كبرات تخطاتلتي ناناتتيو حدا ود 12 عمت قلعه انتاي كغبر لخا اتدوليو ነገር حتتن انت ተዋይሉ እንታይ ዝሐትት ይመስል ሎሞ አንተ ሒጀልኩም ዝመጻኹ በዓል ታሪኩን ገና ወድ 12 ዓመት እናሃለ ተመሳሳሊ ሕቶ እንታይ ክገብረ ለኻ ኢኻ ትደሊ እትደልዮ ነገር ሕተተን ተዋይሉ ዝተሐተተ እዩ እቲ ሕቶ ድማ ካብ ወድ ሰብ ዘይኾነስ ካብ እግዚአብሔር እዩ ነቲ ዝተሐተተ ሕቶ ድማ ጥበብን ምስተውዓል ሃበን ኢሉ ይመልሱ ነይሩ ኣብዚ ቪድዮ ወድ 12 ዓመት እናሃለ ናይ ሃገር መራሒ ዝኾነ ኣብ ታሪክ ናይ መጀመርታ ቤተ መቅደስ ኣምላኽ ዝሃነፀ ጥበበኛን ሓደ ሽሕ ሰበይቲ ዝነበሩ ንጉስ ዓለም ካብ ዝረኣየቶም ቅድሚኡ ኾነ ብድሕሪኡ ዝመፁ ነገስታት እቲ ዝሃፍተመ ጥራሕ ዘይኾነስ እቲ ዝበልሕን ዝለበመን በሊሕ ንጉስ እዚ ብኣምላኽ ዝፍቶን ምስ ኣምላኽ ዝዛረብን ተፈታዊ ንጉስ መን እዩ ንምንታይ ኸነ ሓደ ሽሕ ኣንስቲ ተመርዑ ከመይና መንበረ ስልጣን ኸመፅኡ ኣብ ግዜ ንእስነቱ ዝሰርሖም ስሕተታት እንታይ ይመስሉ ንምንታይ ኸወሪቑ ዝብሉን ንንጉስ ሰሎሞን ምስ ጥንቆላን ኣጋንንት ቆጻጸር ዝኽእልን ከምኡውን ምስ እንስሳ ክዛረብ ይኽእል እዩ ዝብሉ ሓሳባትን ካልኦትን ክንርኢ ኢና ሳዕ መወዳእታ ሓቢርኩም እንተጸኒሕኩም ተባኽንዋ ወላ ሓንቲ ደቂቃ ይትህሉ እዚ ኣገራሚ ታሪኽ ናይቲ ሓያልን ጥበበኛን ንጉስ ሰሎሞን እዩ እዚ ቪድዮ ላይክ ብምግባር ጀምሩ ቻናልና ሓደሽ እንተሃልይኩም ድማ ሳብስክራይብ ምግባር ከይትርስዑ ቅዱሳት ጽሑፋት ኣምላኽ ንሰሎሞን ፍልጠትን ጥበብን ጥራሕ ዘይኾነስ ሃብትን በረከትን ክብርን እውን ከም ዝሃቦ ይገልጹ እዮም ሰሎሞን ኣብ ታሪክ ካብቶም ኣዝዮም ሱሙያት ነገስታት ይስርዕ ስም ንጉስ ሰሎሞን ኣብ ብሉይ ኪዳን ጥራሕ ኣስታት 300 ግዜ ኣብ ሓድሽ ኪዳን ድማ እንተወሓደ 12 ግዜ ተጠቒሱ ይርከብ ንጉስ ሰሎሞን ካብቶም ዝበልጸጉ ገዛእቲ ሓደ እዩ ነይሩ ኣብ ዓለም ካብ ዝነበሩ እቶም ዝሃብቶሙ ሰባት እውን ሓደ እዩ ነይሩ ብዘይካ ሃብቱ ብጥበብ እውን ይፍለጥ ነበረ እግዚአብሔር ኣምላኽ ብሕልምን ሰሎሞን ተገሊጹ እንታይ ክቕበል ዝበለጸ ከም ዝደሊ ምስ ሓተቶ ሰሎሞን ሃብቲ ነዊሕ ዕድመ ወይ ክብሪ ክለምን ምኽኣለ ነይሩ ግና ንጉስ ሰሎሞን ጥበብን ንህዝቡ ብልቦና ንምግዛእ ኣስተውዓሊ ልቢ ክህልዎን ይለሚኑ ሓደ ንጥበብ ሰሎሞን ዘጉልህ ፍጻመ ኣሎ ብዛዕባ ክልተ ኣዴታት ዝሃቦ ፍርዲ እዩ ንሳተን ብዛዕባ ሓደ ሓዱሽ ዝተወለደ ህፃን እናተኻሰሳን እናተጨቃጨቃን ናብ ቅድሚኡ መጽኤን ፍርዲ ሓተታ ዘካሰሰም ጉዳይ ድማ ዝነበረ ኣብ ሓደ ገዛኤን ዝነበራ ኣብ ተመሳሳሊ ግዜ ብሰለስተ መዓልቲ ፈላላኤን ወሊደን እታ ዳሕራዊት ዝወለደት ሰበይቲ ንውላዳ ኣብ ሰለስተ መዓልቱ ብድቁሳ ከይፈለጠት ትሰቕጦሞ ለይቲ ሞታ ካብኡ እቲ ዝሞተ ህፃን ልዒላ ናብታ ምስኣ ትነብር ብሰለስተ መዓልቲ ቀዲማታ ዝወለደት ሰበይቲ ሕቑፎም በረቶ ነቲ ናታ ዘይኮነ ህፃን ልዒላ ድማ ከም ናታ ምስኡ ሓቂፋቶ ደቀሰት ለይቲ ወጊሑ እታ ዘይናታ ሙት ህፃን ዝሓቆፈት ሰበይቲ እንተረአየት እቲ ዝሞተ ህፃን ናታ ከም ዘይኮነ ተዓዘበት ወደይ ቀይርኽኒ ኢኺ እቲ ዝሞተ ቆልዓ ናታ ይኾነን ናትኽ እዩ ዝብል እዩ ናብ ንጉስ ሰሎሞን ንፍርዲ ዘኸይድን ጉዳይ እቲ ጉዳይ ኣዝዩ ከቢድ ነበረ ምኽንያቱ ክምስክር ዝኽእል ሰብ ኣይነበረ ንጉስ ሰሎሞን ብዓብይ ጥበብ ነቲ ሽግር ንምፍታሕ ብምሕሳብ ሰይፊ ንኽመፀሉ ኣዘዘ ካብኡ እቲ ህፃን ኣብ ክልተ ክምቀልን ፍርቂ ፍርቀን ክማቐልኦን ፍርዲ ሃበ እቲ ሓሳዊት ሰበይቲ ኣብ ክልተ ይማቐል እምበር ወደይ ማሕሊፈ ይህበክን በለት ካብኡ እታ ናይ ብሓቂ ኣደ ሞት ወዳ ኣብ ቅድሚኣ ምስ ቀረበ ነቲ ወዳ ነቲ ሓሳዊት ሰበይቲ ክወሃብ መረፀት እዚ ድማ ንጉስ ሰሎሞን ነቲ ጉዳይ ብዘይ ጉድለት ክፈርዶ ክኣሎ እቲ ህፃን ነታ ርህርህቲ እዚ ህፃን ኣይቕተልን ዝበለት ሃብዋ እሳ ሓቀኛ ድዩ እያ ኢሉ ፈረደ እዚ ጥበብ ዝተመልኦ ፍርዲ ድማ ኣብ ሙሉእ እስራኤል መዘራረቢ ኾነ ጥበብ ሰሎሞን ክሳዕ ክንድዚ ዘድንቕ ብምንባሩ ሰባት ካብ ኩሎም ህዝብታትን ካብ ኩሎም ነገስታትን ድርም ጥበቡ ክሰምዑ ይመፁ ነበሩ ይበሃል ሓንቲ ከምዚ ዓይነት ምብፃሕ ዝገበረት ንግስቲ ሳባ እያ ነይራ ንጥበብ ንጉስ ሰሎሞን ብኣካል ክትሰምዕ ካብ ዓዳ ተበጊሳ ናብ ቤተ መንግስቲ ሰሎሞን ጉዕዞ ገበረት ንግስቲ ሳባ ንሰሎሞን ብዙሓት ሕቶታትን ሕንቅሊተይን ሓተተቶ እቲ ንጉስ ድማ ብኩሎን ሕቶታት መለሰን ሙሉእ ብሙሉእ ድማ ኣገረማ ንግስቲ ሳባ ብጣዕሚ ብምግርማም ጥበበኛ ምዃኑ እውን መስከረት ንንጉስ ሰሎሞን ብዙሕ ህያባትን ብተወሳኺ ድማ ልዕሊ 4 ቶን ወርቂ ድማ ኣበርከተትሉ ንጉስ ሰሎሞን በቲ መወዳደርቲ ዘይብሉ ጥበብን ዘደንቕ ዓወታቱን ይዝፍለጥ ካብዚኦም እቲ ቀንዲ ድማ ኣብ ታሪክ ንመጀመርታ ግዜ ኣብ ኢየሩሳሌም ዝሃነጾ ቤተ መቅደስ ኣምላኽ እዩ እዚ ኣገራሚ ህንፃ ባቢሎናውያን ክሳዕ ዘፍርስዎ
بتخاتل 410 ዓመታት ኣብ እስራኤል ቤተ መቕደስ ኮይኑ የገልግሉ ካብቲ ቤተ መቕደስ ወፃኡን ንጉስ ሰሎሞን ግርማ ሞገስ ዝተመልኦ ቤተ መንግስቲ ናይ ኣትክልቲ ስፍራ መንገዲ ከምኡውን ናይ መንግስቲ ህንጻታት ብኣገርላሚ መንገዲ ሃኒጹ እዩ ብዙሓት ኣፈ ታሪካትን ጥንታዊ ሰነዳትን ንዘደንቕ ጥበብ ሰሎሞን ይእምቱ እግዚአብሔርን ሰሎሞን ኣብ መሬት ካብ ዝነበሩ ሰባት እቲ ዝበለጸ ጥበበኛ ገይርዎ እዩ ኣብ መጽሓፍ ቅዱስ እንረኽቦም 5 መጽሓፍቲ እውን ብመንፈስ እግዚአብሔር ተመሪሑ ጽሒፉ እዩ ንሳቶም እውን መጽሓፈ ምሳሌ መጽሐፈ ጥበብ መጽሐፈ ተግሳጽ መጽሐፈ መክብብን መኃልየ ዘሰሎሞን እዮም ሰሎሞን ወዲ ንጉስ ዳዊትን ቤርሳቤህን እዩ ነይሩ ሰሎሞን ንላሽም ዘውፅአትሉውን ቤርሳቤህ እያ ትርጉሙ እውን ሰላማዊ ሰብ ማለት እዩ እንተኾነ ግን ነቢ ናታን ብትእዛዝ እግዚአብሔር ይዲድያ ኢሉ ይጸውዕዎ ትርጉሙ ድማ ብእግዚአብሔር ዝፍቶ ማለት እዩ ኣቦ ሰሎሞን ዳዊት ድሕሪ ንጉስ ሳኦል ይነጊሱ ንጉስ ዳዊት ን40 ዓመታት ይነጊሱ ወዲ 70 ዓመት ምስ ኾነ ክመውት ከሎ ሰሎሞን ወዲ 12 ዓመት ነይሩ ኣብ መወዳእታ ዘመን ንግስነት ዳዊት ንጉስ ዳዊት ምስ ሕብረተሰብ እስራኤል ዝነበሮ ርክብ ኣጥፊኡ እዩ ነይሩ ጸኒሑ ድማ ፖለቲካዊ ቁጽጽር ኣጥፊኡ እዚ ድማ ቀንዲ ምኽንያት ፈተና ዕልዋ መንግስቲ በአዶንያስ ወዱ ንኽፍጸመ ገዲዱ እዩ እዚ ፈተና ዕልዋ መንግስቲ ብሓገዝ ጀነራል ኢዮአብን ብካህን አብያታርን አዶንያስ ንጉስ እስራኤል ከም ዝኾነ ኣወጀ ይኹን እምበር መብዛሕትኦም ወኪላት እስራኤል ነቲ አዶንያስ ዝበለ ኣዋጅ ንግስነት ኣይደገፍዎን ነይሮም ነቢ ናታን ፈለማና ቤርሳቤህ ኣዶ ሰሎሞን ኸይዱ አዶንያስ ዙፋን ዳዊት ክምንዝዕ ከም ዝሓስብ ዘሎ ነጊርዋ ዝኣተወላ ቃል ንከኸብር ንንጉስ ዳዊት ንኽተሓቶ ድማ ተሓሳሲብዋ ንጉስ ዳዊት ንቤርሳቤህ ሰብኣያ ዝነበረ ኦሬን ቀቲሉ ሰበይቱ ምስ ገበራ ንሰሎሞን ናቱ ተተካእ ከም ዝገብሮ ቃል ኣትይላ እዩ ነይሩ ቤርሳቤህ ብቀጥታ ናብ ንጉስ ዳዊት ምስ ነቢ ናታን ኮይና ብምኽያድ እቲ ዝኣተወላ ቃል ኣዘኻኺራቶ ንጉስ ዳዊት እውን ቃሉ ብምኽባር ንነቢ ናታን ንሰሎሞን ንጉስ ኢሉ ንክሾሞ ትእዛዝ ብምትሕልላፍ ንጉስ ዳዊት ከም ዝበለ ሰሎሞን ወደይ ደድሕረይ ክነግስ ኣቦታይ ኣብ ዙፋነይ ክቕመጥ እዩ ኢሉ ብወግዓ ኣወጀ ዳዊት ቅድሙ ሞቱ ንወዱን ሰሎሞን ከምዚ ኢሉ ናይ መወዳእታ ማዕዳ ሃቦ ከምቲ ኣብ መጽሓፍ ሕጊ ተጻሒፉ ዘሎ ብመንገድታት እግዚአብሔር ኣምላክኻ ክትመላለስ ሕግታቱን ትእዛዛቱን ፍርድታቱን ክትምስክርን ክትሕሉን ኣለካ ንስኻ ጥበበኛ ሰብኣይኻ እዩ ኢልዎ ነይሩ ሰሎሞን ኣብ 12 ዓመቱ ድማ ንጉስ እስራኤል ተባሂሉ እንትሽወም ኩሉ ሰብ ደጊፍዎን ተቐቢልዎን እዩ ንጉስ ዳዊት ንቤርሳቤህ ቃል ስለ ዝኣተወላ እምበር በቲ ዝተለመደ መንገዲ እንተኾይኑ ክነግስ ዝግብኦ ብኽሪ ወዲ ንጉስ ዳዊት ዝኾነ ኣምኖን እዩ ነይሩ ግን ኣምኖን ንሓፍቱ ትእማር ኣገዲዱ ስለ ዝደፈራ ብሓዊ ኣቢሰሎም ተቐቲሉ እዩ ምንኣስ ኣምኖን ዶልያም እውን ሞይቱ እዩ ምንኣሱ ንዶልያም ኣቢሰሎም እውን ምስ ኣቦኡ ብዝገበሮ ኩናት ሞይቱ እዩ ኣብቲ ግዜ እሱ ብህይወት ዝነበረ እቲ ዝዓበየ ወዲ ንጉስ ዳዊት አዶንያስ እዩ ነይሩ እሱ እውን ከም ሓዊ ኣቤሰሎም ንጉስነት ብሓይል ክምንጥል ይፈቲኑ ነይሩ አዶንያስ ነቲ ናይ ቀደም ሰበይቲ ወሰን ንጉስ ዳዊት ዝነበረት ኣቢሻግ ሹናሚት ብድሕሪ ሞት ንጉስ ዳዊት ኮርሳ ስለ ዝፈተነ እዚ ንንጉስ ሰሎሞን ኣቆጥዖ ድሕሪኡ ድማ ንጉስ ሰሎሞን ሰራዊቱ ልኢኹ ንአዶንያስ ኣጥቂዑ ቀተሎ ንጉስ ሰሎሞን ንኻልኦት መራሕቲ ዕልዋ ዝነበሩ ጀነራል ኢዮአብን ካህን አብያታርን እውን ሰራዊት ለኣኸሎም ጀነራል ኢዮአብ ክኽተል ከሎ ካህን አብያታር ግን ናብ ስደት ኣምርሐ ንጉስ ሰሎሞን ምስ ከም ግብፂ ሞዓብ ጢሮስ ዓረብ ወዘተ ዝኣመሰሉ ኣብ ጥቑ ዝነበራ ሓየላት ሃገራት ኪዳን ብምእታው እውን በቲ ዝነበሩ ኣገርላዊ ርክባት ውሩይ ነበረ መብዛሕትኡ እዚ ሽርክነታት እዚ ብንጉሳዊ መርዓን ንሰሎሞን ውሽማ ብምሃብ ዝደልደለ እዩ ነይሩ ንጉስ ሰሎሞን ኣስታት 700 ዝኣኽላ ኣንስትን 300 ኣንስቲ ወሰን ወይ ውሽማ ብጠቕላላ 1000 ሰበይቲ ከም ዝነበሮ እዩ ዝንገር ኣቦኡ ንጉስ ዳዊት እውን 300 ኣንስቲ ከም ዝነበሮ እዩ ዝንገር ዘመነ ንግስነት ሰሎሞን ነዊሕ እዩ ነይሩ ን40 ዓመታት ዝኣክል ምምሕዳር ዘጠቓለለ እዩ ኣብ ዘመነ ንግስነቱ ሰሎሞን ነቲ ውሽጣዊ ኩነታት እስራኤል ኣዝዩ እዩ መሓይሽዎ በቲ ናይ ቀደም ቀቢላዊ ምምቕቓል ብምምቕቓል ግዝኣቱ ናብ 12 ምሕዳራዊ ኣውራጃታት ተክኦ ነፍሲ ወከፍ ኣውራጃ ድማ ብንጉስ ተመዘዘ ኣመሓዳሪ ነበረን እዘን ኣውራጃታት ንቤተ መንግስቲ ዓመት ሙሉእ ቀለብ ናይ ምምጋብ ሓላፍነት ድማ ነበረን
ነፍሲ ወከፍ ኣውራጃ ድማ ናይ ሓደ ወርሒ ቀለብ ተማልእ ነበረት። እቲ መዓልታዊ ዝርዝር ቀለብ ኣዝዩ ከቢድ ነበረ። 9,000 ኪሎ ግራም ድኹም ሕሩጭን 30 ከብትን 100 ኣባጊዕን ኣጣልን ብተወሳኺ ድማ ሚዳቕ ምሩፃት ኣዕዋፍን ከም ምግቢ ምሳሕ ይቐርብ ነበረ። ብዙሓት ሰባት ዝመጠን ዝኣጋንኑ ይመስሎም እዩ። ግና ከዞም ምግብታት እዚኦም ነቲ ኣብ እስራኤል ቤተ መንግስቲ ብምሉእ ዝዳለው እዮም ነይሮም። እዚ ማለት ንኹሎም ሰበስልጣናት ሞካንንቲ ነቲ ሰፊሕ ንጉሳዊ ስድራ ቤትን ዘጠቓልል እዩ። ብዙሓት ሊቃውንቲ እዚ መጠን ቀለብ እዚ ልዕሊ 12,000 ሰባት ዝዕግብ ምንባሩ ይኣምኑ። ናይ ንጉስ ሰሎሞን ቤተ መንግስቲ ኣዝዩ ሙሉእን ዝተወደበን እዩ ዝነበረ። ናይ መንግስቱ ኣካላት ድማ መሳፍንቲ ተባሂሎም ይጽውዑ ነበሩ። ኣብ ወታደራዊ ዓውዲ እውን ንጉስ ሰሎሞን ዓበይቲ ምምሕያሻት ገበረ። ሰረገላታትን ፈረሰኛታትን ናብ ሰራዊቱ እተወ። ሓደስቲ መንገድታት እውን ሃነፀ። ንንግዳዊ መስመራት ንምሕላው ድማ ናይ ዶብ ዕርድታት ኣዳለወ። ብዛዕባ ንግዲ ክንዛረብ እንተኮይንና ንግዳዊ ንጥፈታት ናይ ንጉስ ሰሎሞን ዱልዱል እዩ ነይሩ። ንንግዳዊ መስመራት ይቆጻጸር ነበረ። ብዙሕ ሕቶት ዘምፀሉ ስትራቴጂካዊ መቆጻጸርን ኣቁጣታት ድማ መሰረተ። ብድሕሪ እዚ ኣብ መንግስቱ ብሩር ከም እምኒ ኾነ። ጽሕዲ ድማ ከምኡ። እዚ ድማ ኣብ እስራኤል ቅድሚኡ ተራእዩ ብዘይፈልጥ ሃፍትን ድምቀትን ክነብር ክእሎ። ሰሎሞን ካብቶም ብግዝኣቱ ክሓልፉ ዝደልዩ ሰገናት ዝኽፈል ክፍሊታት እውን ጽቡቕ ኣታዊ ይረክብ ነበረ። ብተወሳኺ ንጉስ ሰሎሞን ዓብዪ ዲፕሎማት ነበረ። ኣብ ሙሉእ ዘመነ ንግስነቱ ድማ እስራኤል ካብ ዝኾነ ወጻእተኛ ወታደራዊ ስጋት ኣየጨንቓን ነበረ። ናይ ሰሎሞን ናይ መጀመርታ ዓብዪ ንግዳዊ ስምምዕ ምስ ኪራም ንጉስ ጢሮስ እዩ ነይሩ። ኣብኡ ድማ ዓመታዊ ኣስታት 2,000 ቶን ስርናይም 400,000 ሊትሮ ጽሩይ ዘይቲ ኣውሊዕ እናኸፈለ ኣብ ክንዱ ንህንጻታቱ ዕንጨይቲ ስራሕቲ እምንን ይቕበል ነበረ። ንጉስ ሰሎሞን ምስ ነጋዶ ግብፂ እውን ንንግዲ ኣፍራስን ሰረገላታትን ውዕል ይገበረ። ጽቡቕ ረብሓ እውን ረኸበ። እቲ ንጉስ ሰሎሞን ዝበዝሐ ረብሓ ዘምፀሉ ንግዳዊ ንጥፈት እቲ ናይ ባሕሪ ንግዱ እዩ ነይሩ። መራኽብቱ ኣብ ቀይሕ ባሕርን ባሕሪ ዓረብን ኣብ ህንዳዊ ውቅያኖስን ይነግዱ ነበሩ። ክሳብ ኦፊር ድማ ይበጽሑ ነበሩ። ከምዚ ዓይነት ጉዕዞታት ክሳዕ 3 ዓመት ክወስድ ዝኽእል እዩ ነይሩ። ንጉስ ሰሎሞን ከም ሓደ ካብቶም ኣብ ሙሉእ ታሪክ ወዲ ሰብ ዝሃብቶሙ ሰባት ቅድሚት ይሰርዑ። ካብ ኩሎም እቶም ኣብ ንጉስ ሰሎሞን ዝተሃንጹ ህንጻታት ብዘይ ጥርጥር እታ ኣብ ኢየሩሳሌም ዝነበረት ቤተ መቕደስ እታ ዝዓበየት ነበረት። ከምቲ ኣምላኽ ባዕሉ ዝተዛረቦ ንጉስ ሰሎሞን ነቲ ናይ ኣቦኡ ፕሮጀክት ማለት ንታቦት ኪዳን መዕቆቡ ዝኸውን ቤተ መቕደስ ሃነጸ። ነቲ ህንፃ ንምህናፅ ዘድሊ ሓይሊ ሰብ ንምርካብ ንጉስ ሰሎሞን እቶም ብእስራኤል እተሰዓሩ ህዝብታት ከነኣን ብግዲ ክሰርሑ ገበረ። ይኹን እምበር ቁፅሪ ናይቶም ከነኣናውያን ሰራሕተኛ ነቲ ውጡኑ ንምፍጻም እኹል ኣይነበረን። ስለዚ ንእስራኤላውያን እውን ናብዚ ህንፃ ብግድን ክሰርሑ ኣዘዞም። እዚ ስጉምቲ እዚ ድማ ተቃውሞ ቀስቂሱ ነበረ። ብዚ ዝተልዓለ ተቃውሞ እውን ሓለቃቶም ሰራሕተኛታት ተቐቲሉ እዩ። ይኹን እምበር እቲ ህንፃ ኣብ 7 ዓመቱ ተዛዚሙ። ንምርቑኡ ድማ ንጉስ ሰሎሞን ዓብዪ በዓል ኣዳለወ። ንጉስ ሰሎሞን ምስ ኩሉ ጥበቡ ሽግራት ዘምፅኡሉ ውሳነታት እውን ወሲኑ ነይሩ እዩ። ንኣብነት ሰሎሞን ንህዝቢ ገዲዱ ስራሕ ይስርሖም ነበረ። ብምኽንያት ናይ ኣህጉራዊ ንግዳዊ ተግባራቱ ምስ ካልኦት ህዝብታት ርክብ ስለ ዝነበሮ ንኣምልኾ ጣዖታትና ብእስራኤል ኣተኣታትዩ እዩ። ኣዝዩ ከቢድ ናይ ግብሪ ወሰኺ እውን ገይሩ ነይሩ እዩ። እዚ ድማ ንእስራኤላውያን ኣዝዩ ዕበዶም። እቲ ብዙሓት ወጻእተኛታት ኣንስቲ ብምእታው እውን ሒዘንዎ ዝመጸ እምነት ሓሰውቲ ኣማልኽቲ ኣብ ግዝኣት ዕብራውያን ክርአ ጀመረ። ብተወሳኺ ሰሎሞን በዓሉ እውን በቲ እምነት ብዙሓት ወጻእተኛታት ኣንስቱ ተጸለወ። ኣብ ግዜ እርጋኑ ድማ ንኻልኦት ኣማልኽቲ ብምስዓብ ዝተሓዋወሰ ኣምልኾ ፈጸመ። ብዛዕባ ናይ ሰሎሞን ናይ ሓዳር ህይወት ክንዛረብ እንተኮይንና መርዓ ክፋል ናይ ፖለቲካ ተንኮላቱ ዝነበረ ይመስል። ብኻሊእ ኣዘራርባ ሰሎሞን ንመርዑኡ ንጥቕሚ ዘለዎም ኣህጉራዊ ስምምዓት ንምርግጋጽ ይጥቀመሎም ዝነበረ ይመስል። ይኹን እምበር መጽሓፍ ቅዱሳዊ ጽሑፍ ሰሎሞን ንኣንስቱ ይፈትወን ከም ዝነበረ ብተደጋጋሚ ይሕብር። እዚ ድማ ርክባቱ ስትራቴጂካዊ ጥራይ ከም ዘይነበረ የመልክት። ዝኾነ ኮይኑ ሰሎሞን ናብቲ ዘደንቕ ቁፅሪ 700 ኣንስትን ብተወሳኺ 300 ናይ ውሽማን በጽሐ። ብጠቕላላ 1,000 ሰበይቲ ዝነበሮ ንጉስ ሰሎሞን ካብዘን 1,000 ሰበይቱ እቲ ሓንቲ ጓል ፈርዖን ነቲ ናይ ግብፂ ንጉስ ዝነበረ ነበረት። በቲ ናይ ዝመርዓ ኣጋጣሚ ድማ ሰሎሞን ብከተማ ጌዝር ከም ገዝሚ ተቐበለ። ወራሲ ሰሎሞን ዝኾነ ወዱ ሮብዓም ድማ ካብ ንዕማት ትበሃል ሰበይቱ እዩ ተወሊዱ።
እቲ ናይ ንጉስ ሰሎሞን ከቢድ ሓጢኣት ንኣምልኾ ኣምላኽ እስራኤላውያን ምፅራርን ነተን ወፃእተኛታት ኣንስቱ ንምሕጓስ ክብል ንኻልኦት ኣማልኽቲ ምስዓብ ምስ ጀመረ እዩ። ከይተቐፅዐ ክሓልፍ ድማ ስለ ዘይኽእል ኣምላኽ ኣብ ልዕሊ ሰሎሞን ከም ዝተቆጥዐ መጽሓፍ ቅዱስ ይሕብር። ይኹን እምበር ኣምላኽ ብምሕረቱን በታ ንዳዊት ዝነበረቶ ፍቕርን ኣብ ህይወት ሰሎሞን ሙሉእ ፍርዱ ደው ኣበሎ። ነታ መንግስቲ ድማ ካብኡ ይወሰዳን። ድሕሪ ሞት ሰሎሞን ናይ ኣምላኽ መቕጻዕቲ ብሓቂ ኣብ ቤቱ ፈሰሰ። እታ ክብርትን ሓድነት ዝነበራን መንግስቲ እስራኤል ድማ ካብ ወዱ ተወሰደት። መጽሓፍ ቅዱስ ብዛዕባ ሞት ሰሎሞን ዝርዝራት ኣይህብን። እቲ ዝፍለጥ ንጉስ ሰሎሞን ህይወቱ ብሓዘን ከም ዝዛዘመ እዩ። ብዛዕባቶም ብዙሓት ካብ መጽሓፍ ቅዱስ ወፃኢ ዘለው ዛንታታት ሰሎሞን ሓቂ ምዃኖም ዝሕብር መርትዖ የለን። ብሓቂ መጽሓፍ ቅዱስ ባዕሉ ብዛዕባ ሰሎሞን መዛግብቲ ከም ዝነበሩ ይሕብር። ይኹን እምበር እዞም ነገራት እዚኦም ጠፊኦም እዮም ማለት ሎሚ የለውን። እቲ ሎሚ ዘሎ ኣፈ ታሪካትን ምትሓታዊ ጽሑፋትን ጥራሕ እዩ። እዚኦም ድማ ብቐንዱ ብሰዓብቲ ናይቲ ዝያዳ ምስጢራዊ ጨንፈር ኣይሁድነት ዝተጻሕፉ እዮም። ድሒሩ ኣብዘን ኣፈ ታሪካት እዚአን ሰሎሞን መብዛሕትኡ ግዜ ከም ሓደ ምስ ጥንቆላ ዝተኣሳሰር ንኣጋንንቲ ክቆጻጸር ዝኽእል ምስ እንስሳት ክዛረብ ዝኽእል ኮይኑ ይሰኣል። ግናኸ እዚኦም ዛንታታት እዚኦም መብዛሕትኡ ግዜ ዘይተፈልጠ ጽሓፊ ዘለዎም ናይ ሓሶት ጽሑፋት ዝተመስረቱ እዮም። ምናልባት ድማ ኣብ ማእኸላይ ዘመን ዝተጻሕፉ ጽሑፋት እዮም። እቲ ዘሕዝን ብዙሓት ሰባት ብዘይፍልጠት ነዞም ጽሑፋት እዚኦም ሓቂ ምዃኖም ከኣምኑ ይመርጹ እዮም። ነቲ ብሓቂ ኣብ መጽሓፍ ቅዱሳዊ ጽሑፍ ዝተመዝገበ ግን ይነጽግዎ እዮም። እዚ ጽሑፍ እዚ ፎተና ወይ ጸላእና ኣብ ታሪክ እቲ ዝበለጸ ዝተሰነደ ስራሕ እዩ። ገለ ሰባት እቲ ናይ ሓቂ ታሪክ ሰሎሞን ካብ መጽሓፍ ቅዱስ ተሓቢኡ ኣሎ ክብሉ ልሙድ እዩ። ግን እዚ ፍጹም ትርጉም የብሉን። ምክንያቱ እዞም ምስጢራዊ ዛንታታት ብዛዕባ ሰሎሞን ዝመጹ እቲ መጽሓፍ ቅዱሳዊ ጽሑፍ ናይ ብሉይ ኪዳን ድሕሪ ምጽሓፉ ድሕሪ ነዊሕ እዋን እዩ። ብዛዕባ ሰሎሞን ብተኣማንነት እንፈልጦ ነገር እቲ ኣብ መጽሓፍ ቅዱስ ተመዝገበ ጥራሕ እዩ። እቲ ኩሉ ክብርን ድምቀትን ናይ መንግስቲ ሰሎሞን ነታ ዘለዓለማዊት መንግስቲ መሲህ ከም ዘመልክት ምርዳእ እዩ። እዚ ቪድዮ እንተፈቲኹሞ ላይክ ግበርዎ። ኣብዚ ቪድዮ ዘለኩም ሓሳብ ኣብ ኮሜንት ሴክሽን ጻሓፉለይ። ቻናልና ሓደሽቲ እንተኾንኩም ሳብስክራይብ ምግባር ከይትርስዑ። እዚ ናናቲ ቲቪ